መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ኣሜሪካን ኢራንን ንሓድሕደን ከይጠቓቕዓ ኣብ ስምምዕ ከም ዝበጽሓ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ገሊጹ። ድሕሪ ጽዑቕ ዘተ ኣብ መንጎ ሕቡራት መንግስታት ኣሜሪካን እስላማዊት ሪፐብሊክ ኢራንን ናይ ሰላም ስምምዕ ከም እተበጽሐ ከነበስር ደስ ይብለና ክብል እውን ናይ ፓኪስታን ቀዳማይ ሚኒስተር ሸህባዝ ሸሪፍ ኣብ ኤክስ ጽሒፉ። ብድሕሪኡ ቁሩብ ጸኒሑ ፕሬዚደንት ኣሜሪካ ዶናልድ ትራምፕ እውን ምስ ኢራን ስምምዕ ከም እተበጽሐ ኣረጋጊጹ። ትራምፕ በቲ ባዕሉ ዝውንኖ ናይ ማሕበራዊ መርበብ ትሩዝ ሶሻል ኣቢሉ እቲ ንኣህጉራዊ ንግዲ ነዳዲ ኣገዳሲ ዝኾነ መተሓላለፊ ባሕሪ ሕርሙዝ ክኽፈት ከም ዝኾነ ገሊጹ። ናይ ዓለም መራኽብ ሞተሮታትኩም ኣልዕሉ፣ እቲ ነዳዲ ክውሕዝ እዩ ብዝብል ቃላት እውን ትራምፕ ጽሒፉ። እቲ ውዕል ንዝመጽእ ዓርቢ ብወግዒ ብኽታማት እተን ሃገራት ከም ዝፍጸም ዝሓበረ ትራምፕ፣ ክሳብ መወዳእታ እዛ ሰሙን ዝደንጎየሉ ምኽንያት ኣብቲ ከባቢ ዝተቐብሩ ፈንጅታት ናይ ምጽራግ ኣገዳሲ ስራሕ ስለ ዘሎ እዩ ኢሉ። ናይ ኢራን ናይ ዜና ወኪል ተስኒም እውን ኣስማቶም ክግለጽ ካብ ዘይደለዩ ምንጭታት ንዝረኸቦ ሓበሬታ መሰረት ብምግባር፣ እቲ ስምምዕ ንዝመጽእ ዓርቢ ምስ ተፈረመ እቲ ጸቢብ መተሓላለፊ ባሕሪ ክኽፈት ምዃኑ ሓቢሩ ኣሎ። መራሒ ፓኪስታን ከም ዝገለጾ፣ ክልቲኦም ወገናት ኣብ ኩሎም ግንባራት ዋላ እውን ንሊባኖስ ሓዊሱ ዝግበር ወተሃደራዊ ምንቅስቓሳት ብቕጽበትን ንሓዋሩን ደው ከብልዎ ምዃኖም ኣረጋጊጾም ኣለዉ። እቲ ወግዓዊ ናይ ፌርማ ስነ ስርዓት ዝመጽእ ዓርቢ ኣብ ስዊዘርላንድ ክካየድ ትጽቢት ይካየደሉ ኣሎ። ናይ ኢራን ምክትል ሚኒስተር ጉዳያት ወጻኢ እውን እቲ ዝበሃል ዘሎ ቅኑዕ ምዃኑ ኣረጋጊጹ። ብዛዕባ ትሕዝቶ እቲ ስምምዕ ግን ክሳብ ሕጂ ዝርዝር ሓበሬታ ኣይተዋህበን። እቲ ስምምዕ ከም ሓደ ናይ መሰጋገሪ ስጉምቲ ከም ዝውሰድ ዝተገልጸ ኮይኑ፣ ካልኦት ኣገደስቲ ስምምዓት ኣብቲ ኣብ መንጎ ክልቲኦም ሃገራት ዘሎ ምስሕሓብ፣ ንኣብነት ብዛዕባ ኒውክሌር፣ ኣብ ዝቕጽሉ ዘተታት ብዝርዝር ክዝተየሎም እዩ። ናይ ጀርመን ቻንስለር ፍሪድሪሽ ሜርስ ነቲ ኣብ መንጎ ኣሜሪካን ኢራንን ዝተበጽሐ ስምምዕ ኣውንታዊ መልሲ ሂብሉ። እዚ ስምምዕ እዚ ንሕውየት ቁጠባ ዓለምን ንርግኣት እቲ ዞባን መንገዲ ከርህው ይኽእል እዩ ክብል ሜርስ ሶኒ ምሸት ገሊጹ። እቲ ቻንስለር ብተወሳኺ እቲ ዝተሰማምዕሉ ነገር ብቕልጡፍ ኣብ ተግባር ከውዕልዎ ጸዊዑ። እቲ ንዓለም ለኻዊ ንግዲ ነዳድን ፈሳሲ ጋዝን ኣገዳሲ ዝኾነ መተሓላለፊ ባሕሪ ሕርሙዝ ንነዊሕ እዋንን ብዘይ ቅድመ ኩነትን ንነጻ መራኽብ ዓለም ክኽፈት ኣለዎ ክብል ሜርስ ኣስሚሩሉ። ብተወሳኺ እውን ኣብ ዝቕጽላ ሳምንታት ዝግበሩ ዘተታት ኢራን ነቲ ወተሃደራዊ ናይ ኒውክሌር መደባታ ብጭቡጥ መገዲ ከም ዘቋረጸቶ ከረጋግጹ ኣለዎም፣ ከምኡ እውን ኣብ ልዕሊ እስራኤልን ካልኦት ጎረባብቲ ሃገራትን ዝግበር መጥቃዕትታት ደው ክብል ኣለዎ ኢሉ። ናይ ፈረንሳ ፕሬዚደንት ኢማኑኤል ማክሮን ሎሚ ኣብ ፈረንሳ ኣብ ዝጅመር ናይ ጉጅለ ሸውዓተ ሃገራት ዋዕላ ብዛዕባ ቀጻሊ ምኽፋት መተሓላለፊ ባሕሪ ሕርሙዝ ዘተታት ክግበር ምዃኑ ገሊጹ። ዕላማና ናይዚ ኲናት ሳዕቤናት ብንጹር ምርኣይ፣ ንሊባኖስ ደገፍ ምሃብ፣ ንመተሓላለፊ ባሕሪ ሕርሙዝ ንሓዋሩ ምኽፋት፣ ከምኡውን ብዛዕባ ናይ ኒውክሌርን ሚሳይልን መደባት ኢራን ኣብ ስምምዕ ንምብጻሕ ደገፍ ንምሃብ እዩ ክብል ማክሮን ሰንበት ምሸት ብመንገዲ ኢንስታግራም ኣብ ዝዘርግሖ ናይ ቪድዮ መልእኽቲ ገሊጹ። እዚ ኮይኑ ከብቅዕ ግን ኣብ ዝሓለፉ ሰዓታት እቲ ስምምዕ እንደገና ኣብ ሓደጋ ወዲቑ ነይሩ። ምኽንያት ናይዚ ኸኣ ኣብ መንጎ እስራኤልን ኣብ ሊባኖስ ዘሎ ሕዝቡላህን ዝተኻየደ ሓድሽ ናይ ሓባር መጥቃዕትታት እዩ። ሕዝቡላህ ኣብ ልዕሊ ሰሜን እስራኤል መጥቃዕቲ ድሕሪ ምፍጻሙ፣ ሰንበት ፍርቂ መዓልቲ እስራኤል ኣብ ጥቓ ቤይሩት ናይ ሕነ ምፍዳይ መጥቃዕቲ ፈጺማ። ብድሕሪ እዚ ትራምፕ ንእስራኤል መጠንቀቕታ ብምሃብ ኩሎም ወገናት ክዕገሱ ጸዊዑ። እቲ ኣብ ጥቓ ቤይሩት ዝተገብረ መጥቃዕቲ ክካየድ ኣይምተገብአን፣ ብፍላይ ኣብዚ ምስ ኢራን ኣብ ስምምዕ ክንበጽሕ ቀሪብናሉ ዘለና ፍሉይ መዓልቲ ክኸውን ኣይነበሮን ክብል እቲ ትማሊ ሰንበት መበል 80 ዓመት ልደቱ ዘብዓለ ፕሬዚደንት ኣሜሪካ ጽሒፉ። ኣሜሪካን እስራኤልን ብሓባር ብ28 ለካቲት 2026 ኣብ ልዕሊ ኢራን መጥቃዕቲ ብምኽፋት ኲናት ከም ዝጀመራ ይፍለጥ። ብድሕሪ እዚ ካብ ወርሒ ሚያዝያ ጀሚሩ ብወግዒ ናይ ተኹሲ ደው ምባል ውዕል እኳ እንተሃለወ፣ ዛጊት ግን ሓያሎ ናይ ሓባር መጥቃዕትታት ተኻይዶም እዮም። ኢራን ድሕሪ ናይ እስራኤል መጥቃዕትታት እቲ ምስ ኣሜሪካ ዝግበር ስምምዕ ኣብ ሕቶ ምልክት ኣእትያቶ ነይራ። ናይ ኢራን ሓለዋ ሳውራ ንእስራኤል ብናይ ሕነ ምፍዳይ መጥቃዕቲ ኣፈራሪሕዋ ነይሩ። ናይ እስራኤል ሰራዊት ሰንበት ድሕሪ ቀትሪ ከም ዝገለጾ፣ ሃገሩ ኣብ ዝቕጽላ ሰዓታት ካብ ኢራን ክመጽእ ንዝኽእል መጥቃዕቲ ምድላዋት ትገብር ከም ዘላ ሓቢሩ። ኢራን ምስ ኣሜሪካ ንኽትሰማማዕ ካብ ዘቐመጠቶም ቀንዲ ቅድመ ኩነታት ሓደ ኣብ ኩሎም ግንባራት ዋላ እውን ኣብ ሊባኖስ ወተሃደራዊ ስጉምትታት ደው ክብል ዝብል እዩ። እቲ ካብ ትማሊ ጀሚሩ ዝስማዕ ዘሎ ዜና ሰላም ከም ዘለዎ እንተቐጺሉን ዓርቢ እውን ወግዓዊ ናይ ምፍርራም ስነ ስርዓት እንተተኻይዱን ዞባ ማእከላይ ምብራቕን ዓለማዊ ናይ ነዳዲ ቅልውላውን ብመጠኑ ህድኣት ክረክብ እዩ። እተን በዚ ኲናት ከቢድ ሃስያ ወሪድወን ዘሎ ሃገራት ወሽመጥ ዓረብ ከም ኢማራት ዓረብን ቀጠርን ዝኣመሰላ ሃገራት ከኣ ናብ ንቡር ህይወተን ክምለሳ እየን። ኣብዚ እዋን እተን ሃገራት ብሰንኪ ኣብ ኢራን ዘሎ ኩነታት ሓያሎ በጻሕቲ ሃገራት ርሒቖመን ብኡ መጠን እውን ክረኽብኦ ዝነበረን መኽሰባት ስኢነንኦ ኣለዋ። ክሳብ ሕጂ ብወገን ኢራን ነቲ ኲናት ዝወጸ ናይ ገንዘብ መጠን ግምት እኳ እንተዘየለ፣ ኣሜሪካ ግን ኣብ ዝሓለፉ ሰለስተ ኣዋርሕ ቢልዮናት ዶላራት ኣብዚ ኲናት ከም ዝነስነሰት ብኣሃዛት ዝተረጋገጸ ነገር እዩ። ብተወሳኺ እውን ሳዕቤን ናይቲ ኲናት ካልኦት ቢልዮናት ከም ዘኽሰራ ይንገር። ኣብ ዝሓለፉ ኣዋርሕ ካብ ዝተፈላለዩ ናይ ኣሜሪካ ወግዓውያን ምንጭታት ዝወጹ ኣሃዛት ከም ዘመላኽትዎ፣ ኣብ ልዕሊ ኢራን ንዝተኻየደ ኲናት ብቐጥታ ንወተሃደራዊ ምንቅስቓስ ተባሂሉ ኣሜሪካ ኣብ ነፍሲ ወከፍ ወርሒ ካብ 6 ክሳብ 8 ቢልዮን ዶላር ከተውጽእ ጸኒሓ። ዘይሻራውያን ናይ ቁጠባ ተንተንቲ ከኣ እታ ሃገር ኣብ ዝሓለፉ ኣዋርሕ ብዝተኻየደ ኲናት ንወተሃደራዊ መዓላ ዝወጸ ወጻኢታት ካብ 15 ክሳብ 30 ቢልዮን ዶላር ዝበጽሕ ክሳራ ኣስዒቡ ኢሎም ይኣምኑ። ሚኒስትሪ ምክልኻል ኣሜሪካ ነቲ ኲናት ዘቐመጦ መበገሲ ወጻኢታት ንወርሒ ብገምጋም 6.8 ቢልዮን ዶላር እዩ ነይሩ። እቲ ዝለዓለ ወጻኢታት ዝተኻየደሉ ከኣ ኣሜሪካ ኣብ ልዕሊ ኢራን ብስፍሓት ዝተጠቐመትሎም እቶም ኣዝዮም ዘመናውያን ዝኾኑ ናይ ሚሳይል ዕጥቅታት ንምትካእ ዝወጹ እዮም። ንኣብነት ቶማሃውክ ዝበሃል ተወንጫፊ ሚሳይል ንምፍራይን ንምትኳስን ንነፍሲ ወከፍ ናይ 2.5 ሚልዮን ዶላር ወጻኢታት ይሓትት። ንሳምንታት ጥራሕ ክቕጽል እዩ ዝተባህለ ኲናት እናተናውሐ ስለ ዝኸደ፣ ሚኒስትሪ ምክልኻል ኣሜሪካ ንባይቶ ሃገሩ ናይ 98 ቢልዮን ዶላር ተወሳኺ ባጀት ክፈቕደሉ ሕቶ ከም ዘቕረበ ይዝከር። ምስቲ ኲናት ተተሓሒዙ ብምኽንያት ኣብ ኣሜሪካ ዝተፈጥረ ወሰኽ ዋጋ ነዳዲ ዜጋታት 27.8 ቢልዮን ዶላር ዝኸውን ንነዳድን ጋዝን ተወሳኺ ገንዘብ ኣውጺኦም ኣለዉ። ብምኽንያት ምዕጻው ሕርሙዝ ናይ ነዳዲ ዋጋ ኣብ ኣሜሪካ ብገምጋም ብ40 ሚእታዊት ወሰኽ ኣርእዩ። ሕጂ ኣሜሪካን ኢራንን ቢልዮናት ዘውጽአ ኲናት ደው ንምባል ኣብ ስምምዕ በጺሐን ኣለዋ። ኮይኑ ግን ዋላ እኳ እቲ ኲናት እንተብቅዐ ናይቲ ኲናት ሳዕቤን ግን ቀጻልነት ከም ዝህልዎ ሰብ ሞያ ይገልጹ። ክቡራት ተኸታተልቲ መስትያት ቤትና፣ ንሎሚ 15 ሰነ 2026 ዘዳለናዮ ዜና ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።